ይህ ታቦት ገለኛ ነው እና እስከ 10 ትውልድ ድረስ አይደለም እንኳን ያገለገለው በአበምኔትንም ሆኖ ተራመረውም ሆኖ አንድ ቀን ለቀደሰው እስከ 7 ትውልድ ምረለታለሁ ብሎ ኢየሱስ ክርስቶስ ቃል ኪዳን ሰጥቶታል። ስለዚህ ተገሏል። በአካል መጽያ አውዚ ረጊጽ እመቤታችን ማይልዎ ጸሉ ብሕዳር ጼን መዓልቲ ደረቕ ቦታ ነይሩ። አቡነ ዘሊባኖስ ካጋይንት መጽዮም አውዚ ዓሪፎም አውዚ ነቢሮም አውዚ መይቶም ተቀቢሮም ልዮም። እኔ እዚህ ነው የመነኮስኩት። እዚህ ነው 5 ዓመት አገልግዬ እንደገና በተለያየ ምክንያት ወደ ቦታዬ ሄጄ ዞሬ ደግሞ ምናልባት ያው ቃል ኪዳኑ ስላለ በቃል ኪዳኑ መሰረት እዚህ ታቦት መጥቼ መቀበር አለብኝ ብዬ ተመልሼ አሁን በሐምሌ ውስጥ ነው እዚህ የገባሁት። 300 ፈለስቲ ልነበርዎ ቦታ ገዳም እዩ ተቆላቂሉ ጨኒቁና አንሕና ህንደይ ነገር አንስተ አትየንኦ አንስተ ውፂና 4 ዓመት ተማዊትና አኽሱም ብጣዕሚ አቡነ ወርጳጳስ ደግፎምና ላው ገዳምነቱ ተመሊሱ በገዳምነቱ ይዩ ገዳም ዚ እማን እዩ ብምንታይ ልመሓደር ሰበካ ጓየ ንሕና ካብ መነኮሳት 3 ካብ ምእመናት 3 ኮይና ላዕላይ ታሕታይልና ልንመሓድሮ بحد خابد خوينا مزوم مؤمنا زياتن خوينا كشاو خزات نحنا يينا خز لما انا عندنا زي قدام كخوني يتطول وتلخم بطعمنا نحقسمو عاص نحنا يلينا خزل ندحر ساتو زي رقصهم موت قدام كصبق كمعبل بمخانو بطعمنا نامون مو كبري هبلنا እግዚአብሔር ሰናይ ጊዜ ገይሩ አላ አኻትሞ ይخلانا በቀደማይ መጽይኹም خزي لهم خوينا خزي ግን አመሻጭኹምና እንዲሁም ክብሪ هبلنا ለላሞ ናው ቆመስ አባ ኤልያስ ታረቀ አብዘለው ወዋኒኖ ብዛዕባ እምነት ስራሕ ሐላፍነትን መሃብ ይምልከት። ሰላም እግዚአብሔር ምስኩላቱም ይሁንና የኬሮን አክሱም ሚዲያ ተከታተልቲ ያው ለማዓንቲ ካብ ርእሰ አድባራት ወገዳማት አክሱም ጽዮን ተላዒልና ካብ ከባቢ ተንቤን ዓብይ ዓዲ ውጽኢልካ ብዞባ ማእከል አክሱም ሀገረ ስብከት ዝመሓደር ኣብ ወረዳ ጣንቋ ምላሽ ዝርከብ ጥንታውን ታሪኻውን ብዙሕ ሓድግታትን ቅርስታትን ዝርከቦ ገዳም ደብረ ጽጌ ቅድስት ማርያም መነወ ዝበሃል ቤተክርስትያን ተረኺብና ኣለና። ናብዚ ዝመጻናሉ ምክንያት ለማዓንቲ ብመንበረ ሰላማ ከሳቴ ብርሃን ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተክርስትያን ትግራይ ዞባ ማእከል አክሱም ሀገረ ስብከት ቤት ጽሕፈት ንቆሞስ አባ ኤልያስ ታረቀ ናይ ደብረ ጽጌ ቅድስት ማርያም መነወ ገዳም አበምኔት ኮይኖም ንኸመሓደሩ ብዕለት 7 ወርሒ ነሐሰ 2018 ዓ.ም ተሸይሞም ነይሮምና በዛ ለማዓንቲ ዕለት 17 ወርሒ ነሐሰ 2018 ዓ.ም ከዓ ሲመተ አበምኔት ኣብ ደብረ ጽጌ ማርያም መነወ ገዳም ፍሉይን ሰፊሕን ስርዓተ ሹመት አበምኔት ክካየድ እዩ እና ያው ነዚ ቪዲዮ እዚ ሰብስክራይብ ላይክ ሼር ምግባር ጀምርዎ ክሳዕ መጨረሻ ዘሎ መርሃ ግብርና ሓቢርኩም እናተኸታተሉ ሰናይ ጸንሕት Sebo
ተንስ ለጸሎት ስለመለስ ዘክሲሎም ለአርጋይ ከቅዱሳን ወለ ሐዋርያት ከንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንቱም ዘትርእዩ ወይርእዩ ፈተው ይስሙ አንቱም ዘትሰምዑ ወይሰምዑ ለክሙ ሰብጻት አይንቲክሙ ለርያ ወአእዛኒክሙ ለሰማ ወከማሁሙ ለነኒ ረስየነ ድልዋን ንስማ ወንግበር ቃለ ወንጌል ከቅዱስ በጸሎቶም ለቅዱሳን በእንተ ወንጌል ቅዱስ ለሰሚዐ ወንጌል ቅዱስ እስመ መምህረ ሕግ በረከተ ወያሃውር እምኃይል ውስተ ኃይል ወያስተርይ አምላከ አማልክት በጽድቅ በረከተ ወያሃውር እምኃይል ውስተ ኃይል ወያስተርይ አምላከ አማልክት በጽዮን እስመ መምህረ ሕግ በረከተ ወያሃውር እምኃይል ውስተ ኃይል ወያስተርይ አምላከ አማልክት በጽዮን
አምላካ ማለት በጽዮን እስመ በረከተ ወያሃወረ እምኃይል ወሰኃይል ወያስተርእይ አምላከ ማለት በጽዮን ሎያ ቆሙ ወአጽምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ዘሰከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ንስሑ ወእመኑ እስመ ቀርበት መንግሥተ ሰማያት። ናይ ዮሐንስ ወንጌል ምዕራፍ 10 ቁጽሪ 1 እስካብ 22 ከምዚ ይብል። አማን አማን እብለክሙ ዘእዋ አንተ አንቀጽ ውስአጸደ አባግዕ ወአርገ እንተ ካልእ ገጽ ሰራቂ ወግህልያ ውእቱ ወዘሰ እንተ አንቀጽ ይበውእ ንላዊ አባግዕ ውእቱ ወለቱ እሰ አጻዊኒ ያርህዎ ወአባግዕኒ ይሰማሁ ቃሎ ወይጸውዖን ለአባጊሁ በበአስማቲሆን ያወጽኦን ወያወፍሮን ወሰብአብጽኦን ወአውፈሮን ለኩሎን ይሐውር ቅድሚሆን ወይተልባሁ አባጊሁ እስመ ያእምራ ቃሎ ወለነችር እሰ ይተልባሁ አላ ይያ ምንያሁ እስመ እያእምራ ቃሎ ለነችር ዘንተ ምሳሌ ይቤሎሙ እግዚእ ኢየሱስ ወእምንቱ እሰ እያእመሩ ዘይቤሎሙ ወካዕበ ይቤሎሙ እግዚእ ኢየሱስ አማን አማን እብለክሙ አነ ውእቱ አንቀጸ አባግዕ ኩልክሙ እለ መጹ እምቅድሜ ሰረቅት ወጉህልያ እምንቱ ባሕቱ ይሰማዕሆሙ አባግዕ አነ ውእቱ አንቀጸ አባግዕ ዘበአማን ዘወአ ብእሲ እንተ ሀብየ ይድህን ወይበውእ ወይወፅእ ወይረክብ ምራእየ
ወሰራቂሰ ይመጽእ ዘእንበለ ከመ ይስርቅ ወይቅትል ወያህጉል ወአንሰቸ መጻእኩ ከመ ይርከቡ ሕይወተ ዘለዓለም ወፈድፋደሰ ይርከቡ አነ ውእቱ ነላዊ ኄር ወነላዊሰ ኄር ይሜጡ ነፍሰ ቤዛ አባጊሁ ወአሳብ ሰም ዘእኮነ ነላዊ ወዘእኮነ አባጊ ዘዚአሁ ሰወይሬይ ተኩላ እንዘ ይመጽእ ይጉየ ወያሃድግ አባጊሁ ወይመስጦን ተኩላ ወይዘርዎን ለአባጊ ወአሳብ ሰ ይጎይ እስመ አሳብ ውእቱ ወይሃዝኖ በእንተ አባጊ አነ ውእቱ ነላዊ ኄር ወአአምር ዘዚአየ መሪአትየ ወየአምራኒ ሊአየ ወበከመ የአምረኒ አብ አነኒ አእምሮ ለአብ ወእሜጡ ነፍስየ በዛ አባግየ ወአዋብየ ካልአትኒ አባግ ለኢኮና እምዝንቱ አጽድ ወቺያሆንሂ ሃለወኒ አምጽኦን ዝየ ወይሰምዓኒ ቃልየ ወይከውና አሃደ መሪአተ ለአሃዱ ነላዊ ወእንተ ዝንቱ ያፈቅረኒ አብ እስመ አነ እሜጡ ነፍስየ በዛ አባግየ ከመ ካይበ አንስአ ወአልቦ ዘያሃይደንያ አላ ለልየ እሜጥዋ በፈቃድየ እስመ እብውህ ሊተ አኑራሂ ወሲማ ወብውህ ሊተ ካይበ አንስአ ዘንተ ትእዛዘ ነሳእኩ መሃብአውየ ወተናፈቁ እንከ ካይበ አይሁድ በበይናቲሆሙ በእንተ ዝንቱ ነገር ወይቤሉ ብዙሃን እምኔሆሙ ጋኔን አሃዞ ወየአብድ ምንትኑ ታጸምዕዎ ወቦ ለይቤሉ ዝንቱ ነገር ይኮነ ዘምጋኔን ጋኔን ኑ ይክል ከሲተ አዕይንቲሆሙ ለዕውራን ዘያምን በወልድ በሕይወት ዘላለም ይድህን። ኪዳነ ቃሉ በስሉስ አካሉ በሕገ ወንጌሉ በሐፀረ መስቀሉ በቅድስት ቤተ ክርስቲያኑ ይለምነና ምሕረቱ ያዘልና መዓት ያወረልና ካብ ነፋሪ ካብ ነጣሪ ካብ በራሪ ካብ ወራሪ ምሓረና እግዚአብሔር ለብርሃነ መስቀል በሰላም ይብጽሐና። አቡነ ዘበሰማያት ክቡራን ናይዚ መነወ ደብረ ጽጌ ታሪካዊ ጥንታዊ ገዳም አበው መነኮሳት ካህናት ከምኡውን ዲያቆናት መዘምራን ሊቃውንተ ቤተ ክርስቲያን ከምኡውን ምእመናን ወምእመናት በእግዚአብሔር ስም ደሓን ሓዲርካቱም እግዚአብሔር ዝግዜ እዚ ለአና ፈቂዱ እዚ ሰዓት እዚ ክንጥቀም ዝፈቀደልና ፈጣሪና ስላሴ ዝተመስገነ ይኹን። እሞ ወለድና አቦታትና ብክብሪ ንክንቅበል እውን እግዚአብሔር ፈቂዱ ኣብዚ ክንራኸብ ብካልኣይ ዝተመስገነ ይኹነልና ፈጣሪና። ካብዚ ብምቕፃል መርሃ ግብሪ ዝሓዝናዮ መሰረት ናይ ሃገረ ስብከትና መምርያ ሓላፊ ብልፈቀድዎ በመምህር አባ ገብረ ጻድቅ አረፋይነ ቆሞስ ስብከተ ወንጌል ሓፂር ትምህርቲ ክወሃብ እዩ። ብድሕሪኡ ዝሓዝናዮ መርሃ ግብሪ ክንቅፅል ኢና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡር ንውረድ ወደፋ መርሃ ናይ ዞባ ማእከል አክሱም ሀገረ ስብከት ዋና ስራሕ መካያድን ናይ ርእሰ አድባራቱ ገዳማት አክሱም ጽዮን ቤተ ክርስቲያን ዋና አማሓዳሪ ክቡር መጋቤ ስርዓት ተስፋይ ተክለመድህን ናይዚ ወረዳና ስራሕ መካያዲ ምስ አባላቶም ክቡር መምህር ቆሞስ አባ ኤልያስ ታረቀ ናይዚ ገዳምና ጥንታውን ታሪካውን ዝኾነ ደብረ ጽጌ መነወ ገዳም ክቡራን ሊቃውንተ ቤተ ክርስቲያን ክቡራን አጋይሽ ካብ አክሱም ዝመጻኹም ሊቃውንቲ ናይ ሚድያ አካላት ክቡራን መኳንንቲ ምእመናን አዴታት ምእመናት እንኳን ሰዓት እዙይ ነዚ ዕለት እዙይ ተባረኸ ሰዓት እንኳን ብሰላም ኣብፅሐኩም። ሓሽ እዚኣ ከንባት ፈይዳት ለየላ እሞ ናብ ቆሞስ አባ ኤልያስ ታረቀ ኣብ ዘለውዎ ዋኒኑ ብዛዕባ እምነት ስራሕ ሓላፍነትን መሃብ ይምልከት። ኣብ ዋኒኑ ከም ዝተሓበረ ኣብ ዞባ ማእከል አክሱም ሃገረ ስብከት ወረዳ ጣንቋ ምላሽ ዝርከብ ጥንታውን ታሪካውን መነወ ገዳም ደብረ ጽጌ ቅድስት ማርያም ቤተ ክርስቲያን ንስኹም ናይቲ ገዳም እምነት ኮይንኩም ብናይ ገዳማት ሕግን ስርዓትን መሰረት ዝተውሃበኩም ሓላፍነት ብእምነትን ብትግሃትን ብምስራሕ ናይቲ ገዳም
ሃፍትን ንብረትን ከምውን ቅርሳቅርሲ ብግቡእ ክሕሎ አንድነት ገዳም ብዝበለጸ ክጠናኸር ኣብነት ትምህርት ቤትን ስብከተ ወንጀልን ክስፋፋሕ ሰናይ ምምሕዳር ክሰፍን ዝተማልአ አገልግሎት ክህልዎ እቲ ገዳም ብግቡእ ክለምዕ ከም ዘለዎ ክትገብሩ ሓላፍነቱ ተረኪብኩም ብህገ ቤተ ክርስቲያን መምርሒ መሰረት ብትኽክል ብህገ ገዳም መሰረት ብትኽክል ክትሰርሑን ከተመሓደሩን ዝተፈቀደልኩም ምዃኑ በዚ ደብዳቤ እዙይ እናገለጽና ወረዳ ቤተ ክህነት እውን ተቀቢሉ አድላይ ናይ ስራሕ ትሕብርን ድጋፍን ክገብረሎም ከም ዘለዎ በዚ ቅዳሕ ዝተኣዘዘ ምዃኑ ነፍልጥ። ሰላም እግዚአብሔር ምስ ኩላትና ይኹን። አባ መቃሪዎስ በትግራይ ክልል ናይ ማእከላዊ ዞን አክሱም ሀገረ ስብከት ሊቀ ጳጳስ ቅዳሕ ንጣንቋ ምላሽ ወረዳ ቤተ ክህነት ቤት ጽሕፈት አግበ ንገዳም ደብረ ጽጌ ቅድስት ማርያም ቤተ ክርስቲያን መምህርን አባላትን መነወ። አንጨውጮ አቦና ለምሳሌ ከምቲ ትርእይዎ ኣብ ገዳማት ክንደይ ሸሓት ደመወዝ ዘለዎ ኣብያተ ክርስቲያናት እዩ። በእውነቱ እግዚአብሔር ይመስገን ቀደም እዮም ወለድና ብነፃ ያገልግሉ ነይሮም እምበር ሕዚ ሓንቲ ቤተ ክርስቲያን ንሓደ ካህን 20,000 ካብኡ ዝበልፅ ከም መቐለ ተደልየኹም 30,000 ካሊእ እኒሀ። ስለዚ ሕዚ ምስ ዓደይ ኮይነ ከግልግል እየ ምስ ዓደይ ኮይነ ከልምዕ እየ እቲ ገዳም ዓብይ ገዳም እዩ ጥንታዊ እዩ እሞ ኢሉ ብፍቃድ መልካም ፍቃድ ኮይኑ ብፁዕ አባታችን ክቡር ነውሩድ ፈቂዳቶም መውዚ ንሃትኩም እውን ፍቃድ እዩ ብዝብል እዩ። ስለዚ ሓጋዚ የድልየ ስለ ዝኾነ ነዚ ገዳም ስለዚ ምስ ወፃኢን ምስ ኣታውን ይፋለጡ ስለ ዝኾኑ ክእለት ስለ ዘለዎም ነቲ ገዳም ይኾኑ እዮም። ነዚ ዓቕሚ ዘለዎ ናይ ባዕሉ እቲ ገዳም እውን ዓቕሚ ዘለዎ ሰብ እንድሕር ተረኺቡስ ይዓቢ እዩ ይለምዕ እዩ። ትዝነበረ ጥንታውነቱ ሃፍቱ ክብረቱ ክምለስ ሰብ ይጨድሰሎ መካን እዩ። ዓዲ ዘብሎ ሰብ ዝንቀሳቀስ ዘንቀሳቅሶ እንተሃልዩ ዘዕብዮ እንተሃልዩ እዩ ቦታ ዝበሃል። ስለዚ እምባ ነውሒ እንተይኮነስ ሰባት ኣለውዎ ዘዕብይዎ ዝከናኸንዎ እቲ ገዳም አገልግሎቱ ከም ጥንቱ አንድነቱ ስለዚ ከምቲ እኒሆ እዩ ይፈረሰን። ስለዚ ኣብኡ እናሃለዎ ግን ምትካእ ክበልፅ ስለ ዝግብኦ እዚ ዓይነት እዚ እዩ። ስለዚ በዚ መልክዕ ኢና ሎማዓንቲ መፂና ዝኒአና እንኳዕ ደስ በለኩም። ስለዚ በቦና ብፁዕ አቡነ መቃሪዎስ ናይ ዞባ ማእኸልና ሊቀ ጳጳስ ተሸሞም ናይ ቅዱስ ሲኖዶስ አባል መልካም ፍቃድ ኮይኑ ተሸሞም እንኳዕ ደስ በለኩም። በዓል እንጀራኹም በዓል ጸጋኹም በዓል ሰላምኩም ይግበሮም በዓል ሰላም ይግበሮም። ጋሻ ቀዳዊ ካሎ እዩ ሰላም ዘምጽእ በእውነቱ ሰላም ምስኡ ዝኣቱ አዝመራ ምስኡ ዝኣቱ በረከት ምስኡ ዝኣቱ እዩ ዝኸውን እሞ በዓል በረከትን በዓል ሰላምን ይግበረልና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ጽድቅ ኮንከ ጽድቅ ኮንከ አባ ኤልያስ ስምዐ ጽድቅ ኮንከ ስምዐ ጽድቅ ኮንከ አባ ኤልያስ እንተ ተሰመይከ ተሰመይከ
ኤልያስ እንተ ተሰመይከ ተሰመይከ አባ ስማ ጽድቅ ኮንከ ስማ ጽድቅ ኮንከ ስማ ጽድቅ ኮንከ ስማ ጽድቅ ኮንከ ተሰመይከ ተሰመይከ አባ ኤልያስ ተሰመይከ ተሰመይከ አባ ኤልያስ ተሰመይከ ተሰመይከ አባ ኤልያስ ተሰመይከ ተሰመይከ አባ ኤልያስ። መምህር አባ ገብረ ጻድቅ ረፋይነ ቃለ ሕይወት የስማዕልና ነዊሕ ዘመን አገልግሎቶም እውን ይባርኸልና። ቀፂሎም ዘመሩ መምህርና እውን ቃለ ሕይወት የስማዕልና፣ ዝማሬ መላእክት የስማዕልና። ነዊሕ ዘመን እውን አገልግሎቶም ነዊሕ ይግበረልና። እሞ ካብዚ ብምቕፃል ያው ናይ ዓድየት መልአከ ሕይወት መልአከ ስብሃት በየነ ቁሩብ ናይ ገዳማዊ ሕይወቶም ንመምህርና ሕፅር ረቢሎም ሓሳብ ክው እዮሞ ንኦም ዕድል ንህቦም ኣለና። እግዚአብሔር አምላክ እንካዓናው እዚሁ ብሰላም ኣብፅሕን ከኣራኸበና ከምኡ እውን ናብ ብርሃነ መስቀሉ ብሰላም የብፅሐና እሞ ኣነ ሓፂር ህይወት ታሪክ ናይ ቆሞስ ኣባ ኤልያስ ሰረቀ ንእሽተይ እየ ናብዚ ከፋልጥ ብዓቕሜ ማለት እዩ እሞ እሺ እዚኦም ያው ትሪእዎም ቆልዓ እዮም ንእሽተይ እዩ ዕድሚኦም እውን ግን ካብ ኩሉ ንእሽተይ ካብ ሰማዕታት ጻድቃን ጭርቆስ እዩ ጭርቆስ ህፃን እናበልና ንፅውዖ ብስርሑ ግን ዓብይ ማለት እዩ ንሶም እውን ህፃን እዮም ብትውልዶም ብስርሖም ግን ዓብይ እዮም ብኢትዮጵያ ዘይኮነስ ብዓለም ሙሉእ ዝተፈለጡ እዮም ህይወት ታሪኮም ተኣይሶም ይትረፈኒ ዝዓለም እዚ ለምበር ወዲ ሃፍታም እዮም ወዲ ዓበይቲ እዮም ተወለድቲ እዮም ካሊእ ይትረፍ ኣፅቢቕና ክንፀልኩ ኢና ኣውዚ እውን ገዞም ትውልዶም ኣውዚ እዩ ምሲ ኣላባ ነጋ ያው ሃፍቶም ታውዚ ንቆላ ተንቤን ጎረኽ ታው ድማ ከም መሶ ንዓዲ ሰጊር ኣው ተወልዱ እዮም እንዲያ እግዚአብሔር ፍቃድ ኮይኑ ናብ ትውልዶም ቦታ ይተመድዩ አጋጣምት ማልስ ከምዚ ስዋ ኣው እንዲ ዳገዛهم ስማ እስኪ ተምወለድና ታመና መታመነ መጽሕፍና ሆኖም ጸይና ከነነወይና እንግድኒ እሞቲ ህይወት ታሪኮም ታይዚዮም ቤተክርስቲያን ጸገማ ቤተክርስቲያን ካብ ገበርት ሰናይ ታውሽተ ዓድኹን ደጋ ዓድኹን ኣፋሪጥካ ኣምጺኻ መልማዓዩ ንዓለይ ክክደን ንዓለይ ክብል ንዓለይ ክሰቲ ንዓለይ ገዛ ክሰርሕ ከተማ ንዓለም ክዳን ክክደን የብሉን ታዝረኸዋ ንድኻ ሰብ ንድኻ ቤተክርስቲያን ምክፋል ይሞ ንሶም ኣፍቲ ወረዳ ተጠቅሳ አንተ ዓድየት ብዙሕ ቤተክርስቲያናት አልሚያም እዮም ታው ድማ ሀገረ ስብከት ያው ብፁዕ አባታችን ንሱ ስለዝፈልጡ ዝቦታ እዚ ዝገዳም እዚ ተጸጊሙ ሆኖ ተረዲኦም ድማ ንዓወደይ ከተልምዒኻ ንዓኻ ዝበቅዕ እሞ ንስኻ እስከተልምዒኻ ናው እዚ ልኢኹም እሞ እንካኡ ድማ እንታይ ይኽብል እቲ ልምዓት ብቕልጡፍ ግዜ ከፋልጥዎ እዮም ናብ ዘመናውን ክቕይርዎ እዮም ብዙሕ ደጋፊ ብድሕሪት ኣለዎ እዩ ሰዮማ ምክንያቱ ለማዓንቲ መጽየምን ይሆዚ አበይት ሰባት እዮም ታው ድማ ለማዓንቲ ዕረፍቲ ነይሩ ይተረፈና እስኪ ሰደኺሙና ሓዲሩ ተበልናስ ሪኢናዮ ፈይጥና ክንመጽኢሎም ናብዚ ምምጻው ድማ ዓብይ ዕድል ይሞ ሓደራ ታኣኹት ትገርስኻትኩምን በቲ ዓቕምኹም ሞራል ግን ታዩ ቁሩ ክዝምሩ ከለው ካት ኮሎስ ዕድልታ ጨብጨባ ከመዲ ዚኮ ዓብይና መንፈስ ስራሐይ ናይ ስጋው መርዓ ኳስ መርዓውን ተኣት ኳስ ከመዲ ዝባል እሞ እንደሓራይ ግን ክትለምደለኩሞ ሓደራ ከምዚ ዝመስል ንሶም ግን ብጣዕሚ ጠንካራ እዮም ኣብቲ ጠንካርናኦም ግን ክትርግፍዎም ኣለኩም ናውዚ ከፋልጥ ኣነ ኣብቲ ቦታና ክምስክር የመጽየ
ናተና ቤተ ክርስቲያን ጥንታዊ እዩ ስኺሉ ድሒር ዝነበረ ዓለም ሙሉ አፋሊጦም ሕዚ ምስ ዓለም ይወዳደር ተፋሊጦም ይሄ ማለት እዩ ብዙሓት ዘለው ዝቆፀሩ ክንዲ ኢልካ ዝቆፀሩ አድባራትን ገዳማትን ዘፋልጡ ዘልምዑ እዮሞ ናውዚን ንኸልምዑ እዮም ተላኢኾም ዘኒሆሞ ናይ ህዝቢ ድጋፍ ሞራልን ግን ክህለለዎም ናይ ህዝቢ ድጋፍ በተለይ ናይ ህዝቢ ደገፍን ሞራልን ክህለለዎ ታይም ዝደልዩሶም ምንም ዝብላዕ ሰተይደን ታዳ ከም ሓደርካ ድሓን ደዑልካ ታይኒሆ ተላእኽናዮ እዚያ ግበሩ እሺ ጋሻ ክመፂ እሺ እዚያ ዳሉ እሺ ተተባሂልና ቀልጢፉ እቲ ገዳም ናብ ንቡሩ ክምለስ እዩ ድሒር ዘኒህ ብጣዕሚ ናብ ንቡሩ ክምለስ እሞ ስነክረት ይሃበና ዝተሃበና ዕድል ካብዚ ቀፂሉ ሓሳብ እንተሊና ልክንህብ ደስታና ክንገልጽ አቀባብላና ክንገልጽ ፍቃድ ይሞ ካብዚ ተቀጸልና ጽቡቅ ኢሉ ለሐሳብ ነን እሺ በመጀመሪያ እግዚአብሔር ላውዙ ቅዱስ ቦታ hamzi ገይሩ ሰውሲው ናይ ቀደም ናይ ጥንት ነበረ ለአሬና አምላክ ክብሩ ምስጋና ይጽሐዩ በመቀጠል ብፁዕ ቅዱስ አቡነ መቃርዮስ ካብ ልቢና እንመስግን ካብ ልቢ አውዚ ለለሁም ነገሩ ክንራኸቢና በመራኸቢና አውዚ ለለሁም ረክ ተውጽሕልና ክብሪ ይሃበልና ለዚ ክብሪ እዚ ለረአይና እዚ ክብሪ እዚ ግን ብዙሕ መዓልቲና ሲናይና ችግሩ ብዝተፈላለየ ነገር እናተሽለኸለ ኾና ኸደ አውዚ ታሪክ እዚ ጦፊዩ ዝቅድም ነበረ ታሪክ ተደጊሙ እንኳዕ እዚ ብርሃን ዘርአና ብፁዕ ወቅዱስ አቡነ መቃርዮስ በአኻቱም ንመጻኹም አኽቢርኩም ልዞም ወላዲና ክብሪ ይሃበልና ንዝገዳም እዚ ከዓቢ ተዋና ሁሉ ድልየቱ እንታይ ዳ እዩ ቁሩብ ንሽተ ፈላላይ ተብላ እታ ሓቢራ ሃምታል ነበረታ እቲ ሕብረተሰብ ቅርሱ ይከታተል እቲ ገዳም ንምልኮተ ነገር ሁሉ ተሻሻይ መን ይሆን መነኮስ ተሻሻይ ህዝብ ደሞ ተመልካታይ አሰላፋይ ተኸታተላይ ሁሉ ነገር ለሉ ሓደ እዩም በኻሊ ለዝገዳም እዚ ካብ ገጠር መጽዩ खाली ነገር ክካፈል ገለል ይብል ነዚ ግን ዝብርሃን እዚ ለረአና አምላክ ክብሩ ምስጋና ይጽሐዮ ንስኻቱምን ክትقጽልሉ ነቶም ወላዲ መጽዮም ለለው ሀዚ ስኻቱም ክትተሓወሩዎ ክትረድዎ ተቀቢልና ክንከታተል አንሕናውን ሰምዶ እግርግሮም ኢና ክንከታተል አንሕናው ክንረድኦም ማለት እዩ खाली ይሆን ነዚ ከዕዊልና ግን بتسفاينا نصبه እተን ሁነታት አብዚአን ተዳጋጊፉ ላብ ዓብይ ታሪክ ይበጽሕ ኸምትና ይጥንቱ መሊስኩምና ደውይልኩም አውዚ አኽቢርኩምና አውዒልኩም ለኩም ክብሪ ሃውኻቱም ክብረት ይሃበል ወሰና ግን ሓጓስና ግን ወሰን ይውል ክብረት ይሃበል እሞ አነ ከጅምር ናይ ለሙዓንቲ ቅድስት መዓልቲ ሃምትል ወለድና ብጣዕሚና ንሕጎስ ለለና ዝገዳም እዚ ታዩ ብጽሞና ኮይንኻ እዩ ልሕላው ሓሊና ለጸኒሕና ውዚ ሳላ ላዕለዋይ አካል ጸኒሕና ኢናሞ ከዚ እዚ ገዳም እዚ ጥንታዊ ገዳም ምዃኑ ከዚ እውን ገሊጽኩም ይኹም ጥንታዊ ገዳም እዩ ኢልና ንሕና እውን ውዚ ተጸጊዕና ኢናሞ አውዚ ልመጻኹም ከዝለስ ካልዓለዋይ አካላት ብጣዕሚ ነመስግን ለዝገዳም እዚ ክንዕወይና ለዘገዳም እዚ ከዝለስ ክንሕውሕወይና ድኻ ገዳም ይለሎ ከዚ ግን ዓብይ ስለልኾነ ክንሕውሕወይና ለኩም በመጻኹም ብጣዕሚና ንሕጎስሞ ንሕና እውን ታዩ ገዳም ከዓቢ ገዳም እዚ ጥንታዊ ገዳም ናይ ራስ አለላ ብምዃኑ ተጸጊዕና የና ካው ደማ ናይ ከዚ ከዓቢ ልኻቱም በመጻኻቱም ግን ክብሪ ብእግዚአብሔር ከዝለስ ዘንዲ ክብሪ ዋጋኹም ይሃውኻቱም ይክብል ካው ንሕና ታዩ ገዳም እዚ እማን እዩ ብምንታይ ልምሓደር ሰበካ ጓየ ንሕና ካብ መነኮሳት ሰለስተ ካብ ምእመናት ሰለስተ ኮይና ላዕላይ ታሕታይልና ልንመሓድሮ بحد خابد خوينا مزوم مؤمن ازياتن خوينا كشاو خذ صنحنا ينا خذ لما انا عندنا زقدام زي قدام كخوني تتول وتلخم بتعمينا نحقسمو اصنحنا يلينا خذ لندحر ساتو زي رقصهم وتقدام كصبق كمعبل بمخانو بتعمينا نامون مو كبري هبلنا እግዚአብሔር ሰናይ ጊዜ ገይሩ አላ አኻትሞ ይخلاና በቀደማ መጽይኹም خذي ولهم خوينهم خذ ግን አመሻችሁምና እንዲሁም ክብሪ هبلنا
ቋንቋ ችግር አለ። ለማታውቁኝ ያው እንግዲህ የምታውቁኝ የወረዳ ቤተ ክህነት ቋንቋ ምላሽ ታውቁኛላችሁ። እናንተ ግን ሀገረ ስብከቱ አታውቁኝም። እኔ እዚህ ነው የመነኮስኩት። እዚህ ነው 5 ዓመት አገልግዬ እንደገና በተለያየ ምክንያት ወደ ቦታዬ ሄጄ ዞሬ ደግሞ ምናልባት ያው ቃል ኪዳኑ ስላለ በቃል ኪዳኑ መሰረት እዚህ ታቦት መጥቼ መቀበር አለብኝ ብዬ ተመልሼ አሁን በሐምሌ ውስጥ ነው እዚህ የገባሁት ማለት ነው። ምክንያቱም ይህ ታቦት ገለኛ ነው እና እስከ 10 ትውልድ ድረስ አይደለም እንኳን ያገለገለው በአበምኔትንም ሆኖ በተራ መነኩሴም ሆኖ አንድ ቀን ለቀደሰው እስከ 7 ትውልድ ምርለታለሁ ብሎ ጌታ ኢየሱስ ክርስቶስ ቃል ኪዳን ሰጥቶታል። ስለዚህ ከገሉ አለ። በዚህ መሰረት እናንተን ለማስተማር ሳይሆን ምናልባት እንደው ከስሜቴ አንፃር እንጂ ይሄ ሊቃውንትን ተርጉሜ ለማስተማር አይደለም፣ ይቅርታ እና ምናልባት እንግዲህ ከፀሐይ ላይ ሶራል ማብራት ማለት ነው። ስለዚህ እና እዚህ ሊቃውንት ፊት ትርጉም ሳይሆን ምናልባት የታቦቱ ፍቅርና ታቦቱ ገለኛ በመሆኑ አባ ዘሊባኖስ ከህዝቡ ጋራ የተያያዘ አያያዝ ያለው አባት ከመነኮሳቱ ጋራ የተያያዘ ያለው አባት በመሆኑ በዚህ መሰረት ቅድም አባ ነጋ ሲገልጹት እንደነበረ ማይ አልነበረም። ከዚህ ከመይታችን ጸልየው በህዳር 21 ቀን አውጥተው እና ስለዚህ ሁሉም ህብረተሰብ እንዲጠመቅበት ሁሉም ህብረተሰብ እንዲጠጣው የሁሉም ህብረተሰብ ከፍቱ ንብረቱ እንዲገለገልበት ብለው ከህዝብ ጋር የተያያዘ ግንኙነት ያላቸው አባት በመሆናቸው እና እኔም ራሴ ስረዳው በጣም ለራሴ በጣም የሚያጸድቅ አባት ይሄን ነው ብዬ ከመይታችን ነው ሳገለግል የነበርኩ። ከዚያ እኔ እንግዲህ ለማታውቁኝ አገሬ አማራ ነው፣ ሰሜን ጎንደር ነው አገሬ፣ ሰሜን ጎንደር ነው። በየዳ ወረዳ ይባላል ወረዳዬ። ነገር ግን በሆነ ምክንያት ስላሴ አምላክ ከዚያ አምጥቶ ያመነኮሱኝ እዚህ ያለ ሰበካ ጉባኤ እና አባ ቄስ ራዝጊ ይባላሉ፣ እነ ደሳሌ ረዳ ይባላሉ። እነሱ አልመነኮስኩም ነበርኩኝ። መጥተው ፍየል አርደው ጠላ ጠምቀው እንጀራ ጋግረው በደንብ አድርገው ነው ያመለኮሱኝ። ከዚህ አመልኩሰውኝ ሳገለግል ሳለሁኝ መቼም ጸላኤ ሰናያት የማይገባበት ነገር የለም። ያው አጋንንት ይጻረረናል መነኮሳትን። ስለዚህ አጋንንት ተጻረኝ በሆነ ትንሽ ነገር ተኮርፌ ከዚያ ደግሞ ከአንድ ገዳም ሄጄ ቆይቼ ነበረ። ነገር ግን ዞሮ ዞሮ መቼም እንግዲህ አላመዛም ያው ወደዚህ ወደ አባቴ መቃብር መሆን አለበት ብዬ ወስኜ መጣሁኝ። አሁንም በጣም ትልቅ እድል ነው ያጋጠመኝ። እንዴት ማለት እኔ ኃጢአተኛ ነኝ፣ ከሁሉም ያነስኩ ነኝ፣ ከሁሉም ኃጢአተኛ ነኝ። ነገር ግን እዚህ እድል ግን ላደረሰኝ ለአምላኬ በመጀመሪያ አመሰግነዋለሁ። ለታቦተ ዝትነ ማርያም አመሰግናታለሁ። እንዴት ማለት እንደዚህ ብሎ ሀገረ ስብከቱ ወረዳው እንደዚህ ተቃቅሶ ይችን ገዳም በጥሩ ሁኔታ መመራት አለባት ተብሎ በመምጣቱና በጣም እኔ ታጉሻለሁ፣ ተደስቻለሁ። እግዚአብሔር ለፍጻሜ ያሳየን። ሁላችንም ያው በአገልግሎታችን ጸንተን በአባታችን አመራር በትትና በፍቅር በሰላም ሆነን አባታችን ለማገልገል ያብቃንና ወስብሐት ለእግዚአብሔር። ስላዳመጣችሁኝ አመሰግናለሁ። እሺ በመጀመሪያ እቱን ሃርፎይ እቱን ደልየይ ዓዲ በሙሉ ልቱና የወለድና ዕብየት ከዕብል ይኽእል ቦታኹም ሓዲግኹም ኣብ ክንደይሎም ዓውደ ዓመት እዩ ክንደይ ነይርካቶም ንኹሉ ኣቢልኹም ንኹሉ ሓዲግኹም ነዚ ቦታ እዚ ንምዕባይ ልክትመፁ ዝፈቐደ ፈጣሪ ንሕና እውን ትልደለናዮ ነገር ክግበረልና ዝገበረ ፈጣሪ ዝተመስገነ ይኹን። እሞ እንታይ እዩ ኣብዚ ሓሳባት እዚ ስኢልካ ተወሳኺ ንምውሳኽ ናይቲ ሓጓስ ይሕፅር ኣቢሎም ኣባ ገብሬት ገፁ ገሊፆም እዮም። ናይቲ ቦታ ዕብየት እዞም ኣቦና ክትህቦም እንተለኹም ካብቲ ገድሉ ኣንቢቦም ብርሕቐት ኮይኖም እኳ ክንደያናይ ናይቲ ቦታ ፍቕሪ ዝወሰዱ ናይቲ ገድሉ ኣንቢቦም ክሪኡ ተለዎ ዓብዪ ፍቕሪ ዓብዪ ተስፋ ዘለዎ ስለዝኾነ ፅቡቕ ስራሕ ክሰርሑልና ይኽእሉ እዮም ኢልና ተስፋ ንገብር።
ወለድና እውን ዞም ኣቦና ብፁዕ ጳጳስና ተማ ዓብይ እዮም ነዚ ሃገረ ስብከት ኣክሱም ነዚ ፀገማት እዚ ትመላለስ ዝነበረ ፀገማት መፍትሒ ክኾን ይኽእል እዩ ልብል ሓሳባት ተሓስቡ ብዙሕ ግዜ ነዚ ቦታ እዚ ንምዕባይ እናተመላለሰ ምፅራይ እናተገበረሉ ነይሩ ኩሉ ነገር ተኻይዱ ናብዚ ርኡይ ስራሕቲ ናብዚ ፅቡቅ ተስፋ ዘለዎ ናብዚ ፅቡቅ ናይ ተሓጓስ ዝኩሉ ሰብኣይ ሰበይቲ ክዕልል ዝኽእል ነገራት ዝገበርኩምልና መድሃኒ ዓለም ክብረት ይሃበልና ካብ ክብሪ ይወስኸልና እሞ ኣነ ክውስኽ እንተለኹ ኣጋጣሚ ደስ እንድሕር ኢልካ መቸም ስሉኻ ትናገር እዞም ክንሪኦም ኣለና እዞም መፅኦም ናኒው ብዕድሚኦም ንእሽተን እዮም ኢልዎም መግለፂ እውን ተገሊፁ እዩ ስኻትኩም እውን ሂውኹም ክሻዕ መጨረሻ ክትከታተልዎም ንቦታ ክዕብዩ ኣንሕና እውን ዝደለይዎ ነገር ክንፍፅም እንኽእል ምዃንና እየ ክገልፅ ልደሊ ማለት እዚ ገዳም እዚ ቅድም ኢሉ ብ1334 ዓመተ ምህረት ኮይኑ እስካብ 684 ገለ ዓመት ገይሩ ካብ ልግደም ማለት ፅቡቅ ክብሪ ነይርዎ ተናጊሩ ልፍራሕ ገይሩ ልስማዕ ብዙሓት ዓበይቲ ወለድና ሓሊፎምዎ ክብሪ ነይርዎ ድሓር ላብ ሕልፈተኛ ጨዋላ ምዃን መፅኡ ነይሩ ዓዲ እናተመኻኸረ ለዓንዎ ገዛ እናኳነየ ሓደ ትሪእዎ ለምኩም ትድለ ዋላ ይኹን ተዓዲ የፅኒሕዎ ንሰበካ ጉባኤ ምስ ትኽተይ እናተራዳድአ እየፅኒሕዎ እሞ እቲ ምርዳእ ኣይፍለየልና ናይ ተሓጓስ መግለፂ እምበይ ክንደያ ናይ ዓቕሚ ሃልዩኒ ለይኮነ ብርክት ዝበለ ተሓጓስ ግን ንኩሉ ስለለይበፅሕቱ ሓሳብ ንኩሉ ስለለይበፅሕ እምበይ እቲ ሕብረተሰብ ብጣዕሚ እዩ ተሓጒሱ ኣቦና እውን ለኣና መኽበሪና ሃምቱ እንደልዮ እኳን መድሃኒ ዓለም ፈቂዱ ይሃበና ሞ ይቕኒየሉ ሕብረት እዚ ምግናይ ብጣዕሚ እየ ዝሕጎስ ማለት እየ ገዳምና ሃምቱ ዝተባሃሎ ቅድም ኢሉ ብራእሳ ኣላ ይፅዋዕ ነይሩ ዓብይ ገዳም እዩ ኣብ ልኸድካዮ እንኳን የሆነ ኢትዮጵያ ወፃኢ እውን ዝበፅሐ እዩ ማለት እየ ከዝለ ትናቀደም ቅርሲ ትናቀደም ተዋህቦ ምምራሱ ብጣዕሚ እዩ ዝሕጉሰና ኣነ ልማዓንቲ ብጣዕሚ ኢና ተሓጒስና ከምዚ ኢሉ ክብረት ዘለዎ ዘሊዋ ነስስ ባዕሉ እዩ ፈሪዱ ኢና ማለት እየ ማን እዩ ሃምቱ ዝተባሃሎ ማምናኒ ካሊቃዞም 6 ሰብ እዮም ለማሓድርዎ ሰብካ ጉባኤ እዩ ትክክለኛ እዩ ማለት እየ ግን ከዝለ ትኾነ ተሓቢርና ተመሳሲልና ኩለና ዓብይ ንእሽተይ ተለየልና ዓድና ክነዕቢ ብጣዕሚ ደስ ዝብል ዓብይ ዕድል ይኒአና እዚ እውን ብጣዕሚ ዝሕጉስ እንደም ሰንበት መዓልቲ ቅድመታ ኪዳነ ምሕረት ኣብሪሃትልና የልብላንም ይቕኒ በስመ አብ ወወልድ ወመንፈስ ቅዱስ አሃዱ አምላክ ክቡር ንውረድ ወደፋ መርሃ ናይ ርእሰ አድባራት ወገዳማት አክሱም ጽዮን ናይታ ጥንታዊት ዝኾነት መመክሕትና ንውረድ ከምኡውን ናይ ማእኸላይ ዞባ አክሱም ሃገረ ስብከት ዋና ስራሕ መካየዲ ክቡር ቆሞስ መምህር አባ ገብረ ጻድቅ አራፋይነ ናይ ማእኸላይ ዞባ አክሱም ሃገረ ስብከት ናይ ስብከት ወንጌል ሓላፊ ክቡር ሊቀ መጋቤ ስርዓት ተስፋይ ናይዚ ታሪካዊ ዝኾነ ዓዲ ነገስታት ዝኾነ ወረዳ ቤተ ክህነት ሊቀ ካህናት ክቡር መልአከ ስብሃት በየነ ገብረ ጻድቃን ኣብ ማእኸላይ ዞባ አክሱም ሃገረ ስብከት ኣብ ወረዳ ዓድየት ጣብያ ሲኻ ደብረ ስብሃት ኣመሓዳሪ ክቡራት ናይቲ ቅዱስ ቦታ እዚ ናይ ነገስታት ናይቲ ቅርሲ ጠቢቑ ዝኸይድ ዓዲ ኣቦታት ኣቦ መነኮሳት ከምኡውን ካህናት ከምኡውን ዲያቆናት ከምኡውን ምእመናን ወምእመናት ከምኡውን መምህር ናይዚ ቅዱስ ቦታ እዚ የነታ መምህር ኣለማየ ሃይለ ማርያም ከምኡውን ኣዶታት ወለደይ ዝኾንክን ደቂ ኣንስትዮ ኩልኩም ብስም እግዚአብሔር ከመይ ሓዲርኩም ድሓን ዶ ፀኒሕኩም
ያው እሞ ኣነ እንግዲህ ሓደ ሓላፍ ዘላፍ ሓለፍታየ በቂሰ ኸይድ ጽሃይ ማለት እየ ለዚ ዘዝጎደለ ተምሊቃውንቲ ክምሉ እዮም መጽዮም እና ስለዚ ኣነ ናውዚ ክመጽእ ከለኹ እንግዲህ ኣነ ንዓ ናትካትኩም ንኽላኽ እየምበር ናትካትኩም ባርያ ኮይነ ንኽላኽ እዩ ማለት ዘኣታተ ርእሶ ይከብስ ስለዝኾነ ዘኣላለ ርእሶ ተኾይኑ ይሓስር እዩ ስለዚ ኣነ ናትካትኩም ክላኽ የመጽየምበር ካልእኹም ከና ሓላፍ ማለት ኣብ ካልእ ይኸፍ ዝብል ኣነ ግን ናብዚ ክላኽ የመጽየሞ ካብ ፍቓድኩም ኣየውፃኒ ካው ብምቕጻል ናብዚ ቅዱስ ቦታ እዚ ክንመጽእ ከለና ክቡር ንውረድ ካልኦት ሊቃውንቲ ክቡር መምህር ቆሞስ ኣባ ገብረ ጻድቕ ነቲ ቅርሲ ቦታ እዚ ክነፋልጡ ኢሎም ዝመፁ ደሞ ናብ መላእ ዓለም እዩ ዝፋለጥ ዘሎ ሕዚ ጽላት ሚድያ ዝተኸበሩ ከምኡውን ከበን ሚድያ ቲክቶከር እዚ ቀለ ይኮነን ናብዚ ዓለም እዚ ኩሎም ተመልከትኛው እዮም እዚ ደሞ እሳቶም ሪኦሞ ደሞ ነዚ ቦታ እዚ ዝጎለለ ዝምልኡ ይግበሮም ሓሳብ ልቦም የፍጽመሎሞ ክብሪ ሃበልና ነቶም ሚድያ ምስግንለይ ሓንቲ ግዜ ነቶም ሚድያ ከምኡ እንታይ ዳ እቶም ሓለፍትና ኸ ንባዕል ንውረድ ሰልሱ እና ይቕኒየለይ ተኣዚዝኩም ኣለኹም ኣነ ኩሉ ተኣዚዝኩም ኣለኹ ኣነ ንስኻትኩም ተኣዚዝኩም ኣለኹም ሕይ ናተይ ድማ ኣብ ቀጻላይ ክትሪኡንኹም ማለት እየና ክብሪ ሃበለይ ይቕኒየለይ ሕይ ኩልኹም ኣውደ ዓመት እዩ እዚኣቶም ኣብ ስዋዮም ቀንዮም ከምዚ ንምግባርኩም ምንም ኣነ ዝዛረቦ ነገር የብለይን ካብ ፍቓድኩም እየውፃኒ ክቡር መምህር ኤልያስ ታረቀ ናይ ዝዓብይ ገዳም እዚ ኣብ እምነት መምህር ጎይታ መምህር ገብረ ጻድቕ ናይ ሃገረ ስብከትና ስብከተ ወንጀል ሓላፊ ዘመቦና መምህር ገብረ ስላሴ ነዚ ጥንታዊ ቦታ ምስ ህዝቦም እንዳተማኸሩ ዘጽንሕዎ ኩልኩም ሊቃውንት ምእመናን ወምእመናት መጋይ ስርዓት ተስፋይ ናይ ወረዳና ቤተ ክህነት ሊቀ ካህናት ኩልኩም ድሓን ሓዲራትኩም ኳዓራ ኸበና እሞዚ ጥንታዊ ዓብይ ገዳም አቀማምጡ ኣብ ጽቡቕ ቦታ ይተቐሚጡ ካውዚ ካብ ሽረት ሒዙ ዝመጸ ሰብ ቦዚ ዝሓልፍ ቦዚ ከዓ ካብ አዲስ አበባ መቐለ ገይሩ ዝመጸ ሰብ ቦዚ ዝሓልፍ ዓብይ ቦታ እዩ ዓብይ ገዳም እዩ ከምቲ ዝተገለጸ ዓንቶ ብዙሓት ቦታት ብዙሓት መነኮሳት ዝነበርዎ ዓብይ ቦታ እዩ ግን ኣብዚ ሰዓት እዚ ካብ ሓሙሽተ ዘይወልፁ መነኮሳት ጥራይ እዮም ዝኒውሉ እና ኩሉ ሻዕ ጥርዓን ይዝቀርብ መነኮሳት ይውተን ኣለዉ መነኮሳት የብሉን ዝቦታ እዚ እንዳደኸመ ይኸይድ ኣሎ ብልምዓቱ ብምሕደርኡ ዝብል ጥርዓናት ይቀርብ ስለ ዝነበረ ብዙሕ ሻዕ ወረዳ ቤተ ክህነት መጋይ ስርዓት ናውዚ እንዳተመላለሱ ብዙሕ ምስትኻል ስራሕቲ እንዳገበሩ ጸኒሖም እዮም ኣነ እውን መጽየ ኣለኹ እዚ መጽየ ዘራሪበ እየ ዘሎ ጸገም ትጸጽቦ ብጽቡቕ ክቕጽል ትዝጎደለ ድማ ቀስ እንዳበልኩም እንዳተማኸርኩም ክትምልእዎ ዝብል ኣውዚ ተዘራሪብና ኸይድና ኢና ብደንብ ክለምዕ ስለ ዘለዎ ክጽቡቕ ስለ ዘለዎ ተምሃሮት ናይ ኣብነት ተምሃሮት ብዙሓት የለውን ብዙሓት ተምሃሮት ክስሱን ኣለዎም ክበዝሕ ኣለዎ ብዙሓት መነኮሳት የለውን መነኮሳት ክፈሪ የለዎም ብዙሕ ናይ ልምዓት ስርዓቲ የለን ማይ ንሄግን ድማ ምንም ዓይነት ናይ ስራሕ ልምዓት የለን ንባዕሉ ሻምቦቆታተው ዝኒሄ ኳስ ብኣግባቡ ኣይተተሓዘን ስለዚ ናብ ገንዘብ ዝቕየረሉ ተመሊሱ ዝበቕለሉ ካልኦት ኣትክልታት ኩለይ ዝውልዑ ኣትክልታት እውን ዝወሰኸሉ ጽሬቱ ዝሕለወሉ ካብ ኩሉ ዓልማ ግልጋሎቱ ዝሰፍሐሉ ዝጽብቐሉ እቲ ማሕበረሰብ እውን ዝግልገለሉ ህዝበ ክርስቲያን እውን ዝግልገለሉ ኣቦ የድሊ እዩ ተባሂሉ ዞም ወላዲ እዚኦም ኣብ ክንደይ ኣቤተ ክርስቲያናት ልዕሊ 60-70 ታቦታት ዘእተው እዮም ኣለዋ ዝበሃላ ገጠር ኣብያተ ክርስቲያናት ናይ ዕጣን ችግር ዘለወን ናይ ዘቢብ ችግር ዘለወን ናይ ንዋየ ቅድሳት ጸገም ዘለወን እንዳተሓወሩ
እንዳሓገዙ ዝመፁ እዮም ቤተ ክርስቲያን ቆርቆሮኦ ዝተቀንጠጠ ዝናቅዐ ዝተበላሸወ ቤተ ክርስቲያን እውን እንዳለመኑ ዝህነፁ እዮም ብዙሓት ቤተ ክርስቲያናት ማለት ምስ ብዙሕ ሰብ ዝፋለጦም ሰብ ከዓ እንጀራ ዘለዎም እዮም ስለዚ ነዚ ገዳም እዚ ክቕይርዎን ክልውጥዎን እዮም ነዚ እውን ይኣካሎም ማዓንቲ ዞም ሚድያታት እዚኣቶም ሒዞም መፂኦም ንኽፋለጥ ዝቦታ እዚ ንሶም እውን እዚ ከም ዘለው ንፈተውቶምን ንተኸተልቶምን ንምንጋር እዮም ዞም ሚድያ መፂኦም ዝኒኦም ስለዚ ንዖም ዘድልዮም አንቶ ትጭነቁ ነርኩም ድኻታቴና ፀገም እኒሄና ታይና ንመምህር ዝግባእስ ክነቕርበሎም ደንኽእል ካበይ ሞይና ክነምፅእ ዝብል ካባኻትኩም ንዖም ምቕራብ ብዙሑ ዘፅግም ነገር የብሎምን በዓሎም ዝኽእሉ እዮም ዓርሶም ዝኽእሉ እዮም ንስኻትኩም ነታ ቤተ ክርስቲያንኩም ጥራይ ሓግዝዋ ከምታ ተለመደት ታቅዳሲያ ክትቅደስ ሰንበተ ይቅደሶ ነይሩ ሓደ ግዜ ክቅደሶ ኣለዎ ሰንበተ የተቀዲሱ እንታይ ቤተ ክርስቲያን ክበሃል ሰንበት ክቅደሶ ኣለዎ ንክቅደሶ ድማ ኢኮኖሚ የድሊ ኢኮኖሚ ንኸድሊ ከዓ ናቶም ስራሕ እዩ ወርሓዊ በዓሉ ክቅደሶ ኣለዎ ክግልገል ኣለዎ ሰዓታቱ ክግልገል ኣለዎ ማህሌቱ ክእወም ኣለዎ ዝሞተ ሰብ ብኣግባቡ ክፍታሕ ኣለዎ ስርዓተ ተክሊል ክገብር ዝበለ ሰብ ስርዓተ ተክሊሉ ብኣግባቡ ክገብር ኣለዎ ጥምቀት ክርስትና ቀደስቲ የብለይን ኢልካ ካሊ መዓልቲ ቁፅር የብሉን ብደንብ ገይረው ሰዓቱ ክጥመቕ ኣብ ሰዓቱ ከብል ዝረኸበ ይኸፍል ዘይረኸበ ከዓ ብነፃ ይጥመቕ ዝረኸበ በአግባቡ ይፍታሕ ተረኺቡ ኣየር ይርከብ ገንዘብ ብዘየግድስ እዚ ንምግባር እዮም ተመው ዘለዎ ቦታትን መነኮሳት እዚ ተዘየምፅኻ ይነጥምቐካን እዚ ተዘየምፅኻ ይንፈትሐካን ዝበሃል ክህሉ የብሉ በታ ስርዓትኩም በታ ደንብኩም መሰረት ምስ ወረዳኩም እንዳተዘራረብኩም ምስ መምህርኩም እንዳተዘራረብኩም ብርግጠኝነት ኣብ ወርሒ ክልተ ወርሒ ሕዚ መፂና ኣልባሳት እዚ ዝበሃል ልብሲ የብሉ ክልተ ሰለስተ ቀያር ብሓደ ግዜ ከምፅሉ እዮም ናይ ሓደ ዓመት ዕጣን ዘቢ ከምፅሉ እዮም ብዙሕ ፈታዊ ዘሎ ብዙሕ ፈታዊ ዘሎ ስለዚ ጥራይ ንስኻትኩም ኣይዞኻ ዝወድና ወልዎ ኣይተዕንቅፍዎ ዝወድና ኣይዞኻ ኣብ ጎንኻ ኢና ላኸና በልዎም ማለት እዩ መምህር እውን ዋና ነገር ናብ ሓደ ገዳም ክኽየት ተሎ ናይቲ ዓዲ ባህሊ ናይቲ ዓዲ ስርዓት ሒዝካ እዩ ዝኽየድ ተዓዲ ዝደልዮ ነገር ኢኻ ትገብር ኣብዚኣ ዝኔቶ ዝደረቐ ተውልዕ ክትቁረፅ እያ ዝግባእ ምንም ኣይጠቅም ግን ክትቁረፅ ተኾይና ኩሉ ምስ ዓዲ እንዳተማኸርካ እዚኣ ከምዚኣ ክንገብር ኣይና እንታይ ይመስለኩም እንዳልካ ምስ ዓዲ እንዳተማኸርካ ሰንበት ዝኩሉ ሰብ ረፊዱ ዝኔ ሰንበት ድሕሪ ተቐዳሲ ተኣምር ምስተነበበት ትምህርቲ ምስተዋሃበ እንታይ ንግበር እዚ ከምዚ ንጎሮ ኢልካ እንዳተማኸርካ በብዝሓ ድምፂ ኩሉ ሰብ ይስማማዕ ማለት ኣይኮነ እዚ እንታይ ገበረ እዚኣ ትቁረፅ ዝብል ሰብ ክህሉ እዩ ግን ድማ ትዝበዝሕ ሰብ እንታይ ኢሉ እዩ ናይ ኣብዝሓ ሰብ ናይ ኣብዝሓ ድምፂ እንዳወሰድካ እወ ምእቲ ሰብ ተሃልዮም 51 እዚኣ ትቆረፅ ተኢሎም ናቶም ይስማዕ ማለት እዩ ኣብዝሓ ማለት እዛ ደወል እዚኣ ካብ እምኒ ትኸውንስ ሓፂን ንግበራ ደወሌት ንስራሕ ክብል ተሎ የለ እንታይ ናይ ወለደይ እምኒ እያ ተድሊ እንታይ ኢሉ ግን ድማ ተዓዲ ከማ እንታይ ኢሉ ኩሉ ሰብ ንሳ ንገብር ናይ ተብዝሓ ድምፂ እንዳኽበርና ኢና ክንከይድ ምስ ሰበካ ጉባኤ እውን ምምኻር በየሰዓቱ ሰበካ ጉባኤ ሓገዝቱ እዮም ዝኽፈሎም ደሞዝ የብሎም እዚኣ ሃውና ይብሉ እዚኣ ጎርልና ይብሉ ብኣግባቡ ነቶም ሰበካ ጉባኤ ኩለይ መሓዝ ቶም ኣቦታት እዚኣ ዝኔው ሽማግለ ኩለይ ካብ ሎማዓንቲ ጀሚሮም ጥሜተ ይህልዎም ለሚኖም ከምፅሎም እዮም ስለዚ ብሰበካ ጉባኤ ክመሓደር ዝግብኦ ብሰበካ ጉባኤ ብግሎም ንመነኮሳት ዘምፅዎ ነገር ታሊመ እቶም መነኮሳት ናብ ሰበካ ጉባኤ ካኣቱ ዝግብኦ ድማ ናብ ካርነ ብካርነ እያ ክትመሓደር ዘለዋ መምህር እየሞ ከም ልበይ ክገብር የለን ብካርነ እንዳተቆርፀት ሙዳያ ምፅዋት እውን ተቆፂረን ብካርነ ካብኡ ነቶም ኣቦታት ኣብዚኣ ዘሎ 24 ሰዓት ዝውዕሉ ከዓ ንዓዓቶም ከዓ ዘድሊ ምግቦም ድዩ ቀልቦም ድዩ ኩሉ ነገሮም ምቕራብ ማለት እዩ
وزيلنا تماخرنا تسرحنا زوزني بوتا أولع إنهلو دعرو إنهلو حزب بابا يدلي أيو بنانا يدلي أيو زوم أتكلتات يدلي ويا عبي عداقة أو زي كفتر اللوزي زوردن زديبن نعداقة خي وردكا أو عبي سرقيا زنيه أو عبي سرقيا وزي خون كان داشت كان أو كارنه بخارنا بمحدار وزي نقبر وزي نسرح ندات ماخركا وزي يقول لنا أيو زبوتاوزي نداولكم اخت مرحوو علوكم سخاتكم كعب بودي تحقاقوزو بودي تردادو تاو كلن لعلخا هايمانوت كحلو اللو أو زبوتاوزي هايمانوت تانيت انتوي ناي ولدي نصحنات هايمانوت كبزح اللو سلازي أنا خمسة اللغو ثم ممهر زولو وماتي زنبرا جنزو كندزي النيرة أنا مسمت أخو جنا وشلش تورح عامته زي نفسي حيان أنا مسمت أخو خمسي عين تخل نيرو مسمت أخو جن كندزي تخلو وسيخلو أنا خمسة اللغو 4 5 منوكسات نيرم ده حراي جن مسمت أخو جنا وزي حيام منوكسات أو زي ممهر حدا سبت راي نير ممهر نعمنت ممهر أنا مسمت أخو جنا 4 5 جيرة ناي كنيوس ناي قاقاموس ناي زيموس ناي دقوس ناي بملؤ ناي مصحفتني حديثاتس ممهران بزيحو ካብ ዘብዝኒ ካብ ዘሎ ሰብ ቆልዓ ናብ ካሊ ናብ ርሑቅ ቦታ ከይዱ ክምሃር ይውሉን ኣብዚኣ ኮይኑ ለይትን ቀትርና ተምሃረን ወለዱ እንዳሓገዘ ንክምሃር ትምህርቲ ቤት ክስፋሕፋሕ እዚ እቲ ናይ መምህር ስራሕ እሞ ብሩኽ መዓልቲ ይውለና ሰናይ መዓልቲ ይገረልና ስለ ሰላም ንጸልይ ስለ ሰላም ንጸልይ ናይ ሰላም በዓል ገዛ እግዚአብሔር አምላክ ሰላሙ ይሃበና ፍቅሪ ይወርደልና ሓድነት ይወርደልና ጽቡቕ አዝመራ ይግበረልና ዝና ምህረቱ ጠለ በረከቱ አይፈለየና ነንዓልና ፍቅርን ሰላምን ይወርደልና ጽቡቕ ናይ ስራሕ ዘመን ይጎረለ ሰናይ ናይ ስራሕ ዘመን ይጎረለ ሰናይ ናይ ስራሕ ዘመን ይጎረለ ያغنيልና እግዚአብሔር ይባርከና ይቀድሰና ተባረከ ዘመን ይግበረልና እተውቃያ ዘንዲሄ ናብ ሀብልም ላምየን አፍሬ ነበረከት ገይሩ ይሃበና እግዚአብሔር ካብ ዘመነ ማርቆስ ናብ ዘመነ ሉቃስ በሰላም ይብጽሐና ካብ ነፋሪ ካብ ነጣሪ ካብ በራሪ ካብ ወራሪ ይምሐረና እግዚአብሔር አቦናውን ቆመስ አባ ኤልያስውን ናይ ስራሕ ዘመን ይግበረሎም ገዳሞም አልሚዖም ምስ ህዝቦም ተስማሚዖም አብየት ወዲየት ኢሎም ምስ ህዝቦም ተስማሚዖም እግዚአብሔር ናይ ኑና ናይ ቅድስት ድንግል ማርያም በረከት ምሶም ሓዲሩ ምስ ኩላትና ሓዲሩ ሓደ ልቢ መኻሪ ሓደ ቃል ተናጋሪ ገይሩ እግዚአብሔር የንበረና አቡነ ዘበሰማያት ክንዳይ ኮይንኩም ከይዱ ክቡር ነው ኢሎም ሊኢኹም ብፁዕ አባታችን ሕዚ ምስታናይ ቁርን ያይ ኽእላን ኢሎም እዮም አባታችን ዘይመፁ ነኦም ወኪሎም እዮም አውዚ ኢሎም አንተ አርፊዶም ዝኔውሞ ከምታ አንተ መጋቢ ስራት ዝበልዎ ምስጋና ይግባኦም እዩ ስለዚህ ያኽብረና نسبح لእግዚአብሔር نسبح لእግዚአብሔር سبوها زتسبها سبوها زتسبها سبوها زتسبها سبوها زتسبها نسبح لእግዚአብሔር نسبح لእግዚአብሔር سبوها زتسبها سبوها زتسبها سبوها زتسبها سبوها زتسبها نسبح لእግዚአብሔር نسبح لእግዚአብሔር سبوها زتسبها سبوها زتسبها سبوها زتسبها سبوها